ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። መንግስቲ ሽወደን ኣብ ምምካት ጉጅላዊ ገበናት ዓበይቲ ተቓውሞታት ብሓይልታት ፖለቲካዊ ሰልፍን ብድሆ ክገጥሞ ከም ዝኾነ ተፈሊጡ። ሃገረ ቻይና ኣብ ወርሒ ሕዳር ኣንጻር ቫይረስ ኮሮና ሓድሽ ክታበት ኣብ ተግባራውነት ከተውዕል መዲባ ከም ዘላ ተፈሊጡ። ሰላም ክቡራት ተኸታተልቲ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? ንሎሚ ዝተዳለወ ዜና ገለ ካብ ኣርእስታቶም ክትሰምዑ ጸኒሕኩም። ናብ ዝርዝራቱ ክእትወኩም እየ። 16 መስከረም 2020፣ ዜናታት ብዝርዝር። ነቲ ኣብ ሽወደን ሓደ ካብ ዓበይቲ ሃገራዊ መዘራረቢ ነጥቢ ኮይኑ ዘሎ ጉዳይ ምስፍሕፋሕ ጉጅላዊ ገበናት ኣብ ምክልኻል መንግስቲ ዝኽተሎ ዝጸንሐ ኣተሓሕዛን ንመጻኢ ክወስዶ ዘለዎ ስጉምትታትን ብዝምልከት ብተቓወምቲ ቅድመ ኩነት ይቐርቦ ከም ዘሎ ተፈሊጡ። ብመሰረት ዝረኸብናዮ ሓበሬታ፣ ኣብዚ ዝመጽእ ዘሎ ባይታኣውን ፖለቲካውን ክትዓት ኣብ ልዕሊ መንግስቲ ናይ ነቐፌታ ድምጽታትን በዳህቲ ከም ዝኾኑ ድሮ ዝወጹ ዘለዉ ፖለቲካዊ ሓበሬታታት የመልክቱ። ይኹን እምበር፣ መንግስቲ ንምምካት ጉጅለኣዊ ገበናት ዘውጽኦ በዓል 34 ሓደሽቲ ነጥብታት ዝሓዘ መደብ ግና ኣብ ተግባራውነት ከይወዓለ እንከሎ፣ ናብ ነቐፌታ ምጉያይ ቅኑዕ ከም ዘይኮነ ሚኒስተር ውሽጣዊ ጉዳያት ሚካኤል ዳምባሪ መልሲ ሂቡሉ ኣሎ። ከም ዝፍለጥ፣ መንግስቲ ከም ሚስጥራዊ ምስክርነት ምቕባል፣ ጠለፋ ቴሌፎን ናይ ተጠርጠርቲ ሰባት፣ ካልኦት ዘጠቓለለ ተረርቲ ሕግታት ዝሓዘ ሓድሽ መምርሒ ዝትግበረሉ መስርሕ ከካይድ ከም ዝጸንሐን ከም ዘሎን ይፍለጥ። ሃገረ ቻይና ኣንጻር ኮቪድ-19 ኣማዕቢለዮ ዝበለቶ ክታበት ኣብ ዝመጽእ ዘሎ ወርሒ ሕዳር ኣብ ጥቕሚ ከም ተውዕሎ ብወግዒ ኣዊጃ። ብመሰረት በዓል መዚ ምክልኻል ተመሓላለፍቲ ሕማማት እታ ሃገር፣ እቲ ድሮ ኣብ ስራሕ ምርምርን ፈተነን ዝጸንሐ ክታበት ኣብ ኣገልግሎት ንምውዓል ምቅርራባት ከም ዝተወደአ ብማዕከናት ዜና እታ ሃገር ኣብ ዝሃቦ ሓበሬታ ኣፍሊጡ። ቻይና ኣብ ሳልሳይን መወዳእታን ደረጃ ፈተነታት ዝርከቡ ኣርባዕተ ዝተፈላለዩ ዓይነት ክታበት ኣዳልያ ከም ዘላን፣ ኩሎም እቶም ዝትግበሩ ፈተነታት ጽቡቕ ውጽኢት ከም ዘመዝገቡ ብምሕባር፣ ኣብ ወርሒ ሕዳር ንኣገልግሎት ተዳልዩ ዘሎ ኣየናይ ምዃኑ ግን ዝርዝር ሓበሬታ እታ ሃገር ክትህብ ኣይደለየትን። ኣብ ቻይና ኣቐድም ኣቢሉ ኣብ ተኣፋፊ ስራሓውትን ሓለዋ ህዝብን ዝተዋፈሩ ኣካላት ሕብረተሰብ ክታበት ኣንጻር ኮቪድ ተዋሂቡ ውጽኢት ከም ዝሃበ እታ ሃገር ብወግዒ ከም ዘፍለጠት ይዝከር። መንግስቲ ሽወደን ንምኽሳት ኮቪድ-19 ስዒቡ ንመኸተ ቫይረስ ኢሉ ኣውጺእዎ ዝነበረ ንምብጻሕ ኣብያተ ክንክን ኣረጋውያን ዝኽልክል መምርሒ ከም ዘልዓሎ ክፍለጥ ተኻኢሉ። መሰረት እቲ ሓበሬታ፣ እቲ ካብ መጀመርያ ምኽሳት ኮቪድ ገለ ኣዋርሕ ጸኒሑ ተደንጊጉ ዝጸንሐ ድንጋገታት ሳዕቤኑ ካብ ጥቕሙ እንዳዛየደ ምስ ምምጽኡ ተተሓሒዙ፣ መንግስቲ ካብ ክኢላታት ዝቐረበሉ መጽናዕቲ ተመርኲሱ ነቲ ናይ ክልከላ መምርሒ ከናውሖ ከም ዘይመረጸ ካብ ዝተዋህበ መንግስታዊ ሓበሬታ ክፍለጥ ተኻኢሉ ኣሎ። እቲ መምርሒ ግዜኡ ስጋብ መወዳእታ ናይዚ ወርሒ እዚ ከም ዝነበረን ነፍሲ ወከፍ ውልቀ ሰብን ምምሕዳራት እቲ ማእከልን ሓላፍነት ብምውሳድ ካብ 1 ጥቅምቲ ብዕድመ ዝደፍኡ ኣረጋውያን ወይ ከኣ ኤልድረ ብወንደ ብስድራ ቤቶም ክብጽሑ ክፍቀድ እዩ ተባሂሉ ኣሎ። ብዝሒ ዘለዎም መንእሰያት ብሰንኪ ኣብ ቁጠባዊ ዕዳታት ምውዳቖም ሓገዝ ምስራዝ ዕዳ ይሓቱ ከም ዘለዉ በዓል መዚ ምክትታል ዕዳታት ማለት ክሮኖፎግደን ኣብ ዝዘርግሖ ሓበሬታ ኣመልኪቱ። መሰረት እቲ መግለጺ፣ ካብ ቅድሚ ሕጂ ተራእዩ ብዘይፈልጥ ብዝሒ ኣብ ክሊ ዕድመ 18 ክሳብ 34 ዝዕድሚኦም መንእሰያት ብዝተፈላለየ መንገዲ ብዝኣተውዎ ዕዳታት ምኽፋል ስለ ዝሰኣኑ፣ ዕዳታቶም ክስረዘሎም ብልሙድ ኣጸዋውዓ ስኩልድ ሳኔሪን ይሓቱን የመልክቱን ከም ዘለዉ ክፍለጥ ተኻኢሉ ኣሎ። ኣብዚ ፍርቂ ዓመት ናይ 2020 ጥራይ 15,000 ዝኣኽሉ ሰባት ዕዳ ክስረዘሎም ከም ዝሓተቱ፣ እዚ ኸኣ ብብዝሒ ካብ ቅድሚ ሕጂ ልዑል ቁጽሪ ኣብ ርእሲ ምዃኑ፣ ብፍላይ ቁጠባዊ ኩነታት መንእሰያት ዘሻቕል ገይርዎ ኣሎ ክብል መግለጺ እቲ በዓል መዚ ኣነጺሩ። ምምሕዳር ከተማ ማልመ ነቲ ቅድሚ 19 ዓመት ኣብ ሃገረ ኤርትራ ተኣሲሩ ደሃይ ዘይብሉ ኤርትራዊ ሽወደናዊ ጋዜጠኛ ዳዊት ኢሳቕ ንምዝካር ብሽሙ ዝተሰየመ ሓደ ናይ ዝተኸልከሉ መጽሓፍቲ ጥራይ ዝርከቦ ቤት መጻሕፍቲ መሪቑ ከም ዝኸፈተ ኣፍሊጡ። እቲ ቤተ መጽሓፍቲ ከም ምልክት መሰል ናጽነት ናይ ምጽሓፍን ምዝራብን ክኸውንን፣ ብፍላይ ከኣ ብዝተፈላለየ ምርጋጽ መሰላት ጸሓፍቲ ከይሕተሙ ወይ እውን ከይዝርግሑ ዝተኸልከሉ መጽሓፍቲ ዝርከቦ ከም ዝኸውን እቲ ሓበሬታ ኣመልኪቱ። ጋዜጠኛ ዳዊት ኢሳቕ ምስ ካልኦት ልዕሊ ደርዘን ዝኾኑ ጋዜጠኛታትን ፖለቲከኛታትን እታ ሃገር ብሓይልታት ጸጥታ ትድለ ኣሎኻ ተባሂሉ ምስ ተወስደ ኣበይ ከም ዝኣተወ ከም ዘይተፈልጠ ይንገር። እቲ ቤት መጽሓፍቲ ካብ ሎሚ ጀሚሩ ንህዝቢ ክፉት ከም ዝኾነ እውን እቲ ዝረኸብናዮ ሓበሬታ ኣመልኪቱ። ዝኸበርኩም ተኸታተልቲ መደብና፣ ካብ ውሽጥን ደገን ዝረኸብናዮም ሓጺርን ዜናን መዘኻኸርን ከናባኹም ከብሎ እየ። ኣብ ሃገረ ሽወደን ኣብዚ ዓመት እዚ ብሓደጋታት ትራፊክ 17 ሰባት ከም ዝሞቱን፣ እዚ ኸኣ ምስ ዝሓለፉ ዓመታትን ክነጻጸር ዝተሓተ ምስ ምዃኑ ኣወንታዊ ከም ዝኾነ በዓል መዚ መገድታት ሓቢሩ ኣሎ። ብመሰረት ዝተቐመጠ ሃገራዊ መደብ ብትራፊክ ሓደጋ ሞትን ጉድኣትን ናብ ዝተሓተ ደረጃ ምውራዱ ክብል እቲ በዓል መዚ ዘውፅኦ ፕላን ኣረጋጊጹ ኣሎ። ሃገረ ጀርመን ካብቲ ብባርዕ ሓደጋ ሙሉእ ብሙሉእ ዝዓነወ ኣብ ግሪክ ካብ ዝርከብ መዓስከር ስደተኛታት 1500 ሰባት ኣብ ሃገራ ብምውሳድ ከተጣይስ ምዃና ኣፍሊጣ። ብዘይካዚ ብዘይ ስድራ ንዘለዉ ቆልዑ እውን ብተመሳሳሊ መገዲ ዕቑባ ክትህብ ምዃና ክፍለጥ ተኻኢሉ። ኣብ ጎረቤት ሃገር ዴንማርክ ብፍላይ ከዓ ኣብ ርእሰ ከተማ ኮፐንሃገን ኣብ ኩሉ መዘናግዒ ቦታታት ኣብያተ ምግብን ሻህን ኮፍ ኢሎም ኣገልግሎት ንዘይጠልቡ ሰባት መሸፈኒ ኣፍን ኣፍንጫን ግዴታ ኮይኑ ከም ዘሎ ተሓቢሩ። ብተወሳኺ ኩሉ ወሃብቲ ኣገልግሎት ድሕሪ ሰዓት 10 ምሸት ኣገልግሎት ምሃብ ክልኩል ኮይኑ ከም ዘሎ መምርሒ፣ እዚ መምርሒ እዚ ከዓ ካብ ጽባሕ ሓሙስ ከም ዝጸንዕ ካብቲ ሃገር ዝተረኽበ ሓበሬታ ኣመልኪቱ። ኣብ መወዳእታ መተሓሳሰቢ፣ ኩልኹም ኣብ ዝተፈላለየ ንግድን መውሃቢ ኣገልግሎትን ዝተዋፈርኩምን ትካላትኩምን ኢኹም። ፍርያትኩም ንምልላይ ይኹን ሓበሬታ ብመገዲ ኣልኮምፒስ ትግርኛ ናብ ህዝቢ ክዝርግሓልኩም ይኹን መዋዓውዒ ወይ ከዓ ሬክላም ክግበረልኩም ትደልዩ ትካላት፣ ማሕበራትን ውልቀ ሰባትን በዚ ብታሕቲ ዘሎ ኢሜይል ኣድራሻ ክትውከሱና እንዳሓበርና፣ ኣብ መወዳእታ ኣብ ፌስቡክ፣ ኣብ ዩቲዩብ ዘሎ ካናላትና ክትስዕቡናን ሳብስክራይብ ብምግባር ከዓ ተሳታፍነትኩም ከተረጋግጹ በዚ ኣጋጣሚ እዚ ንሓትት። ዝመጽእ ዘሎ ዓርቢ ብተመሳሳሊ መደብ ስጋብ ንራኸብ። ንሎሚ ዘዳለናዮ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ስጋብ ዓርቢ ሰላም፣ ደሓን ቀኒ እዩ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።